كمين لهم أحوات وأحات كميننا استني لو ما عن تسئلنا بزعبة ناي تقرأي قداي نو قعنتا إنا نمثل أتحساسا نازل بفلاي كعا أبوليتيكانا مالتي أبوليتيكاناس تا إنا نمثل تا إنا تملخ تا إذني تا إنا نبل زلنا استي نحسب زتوسنة تا إذ بحر زلو حزي أنا أبزي حدا እቲ ምፍርራጅ ዝበሃል ቀንዲ ንሱ እዩ ትጸላኢና እኒአ ኢለ እየ ዝኣምን ምክንያቱ እቲ ሓሳባትና ክንሰማማዕ ክንረዳዳእ ይህን ምሂን ክንበሃል ኣይከኣልናን ብኡ መጠን ከዓ ሓይልና እንዳቐነሰ ይኸይድ ኣሎ ማለት እዩ ሓይልና ጉልበትና ሓይሊ ሰብና ዓቕምና እውን ማለት እዩ ስለዚ እዙይ እንዳቐነሰ እንዳተጓደለ ይኸይድ ኣሎ ሰኣን ምስምማዕ ሰኣን ናብ ጠረጴዛ መጺኻ ምርድዳእ እንታይ ኢኻ ትብል ዘለኻ እስቲ ንገረና እስቲ ክነዳምፀካ ዝተኣዳምፁ ተባሂልና ሞንጎኛ ኮይንካ ናይ ዘይምድምማፅ ኩሉ ብናትና በታ ኣነ ዝደልዮ ጥራሕ ክኸይድ ምድላይ እቲ ሓደ እውን ከምኡ ማለት እዩ ስለዚ እዚ እንታይ ይፈጥረሎ ምፍልላይ እውን ጥራሕ ኣይኮነ ናብ ጎነፁ እውን ክዓቢ ይኽእል ማለት እዩ ስለዚ እንታይ እዩ ዳ ኣፍቲ ሕዚ ንኣብነት እዚ ቅቡል ዝኾኑ ኣባህላታት ኣለዉ ግን ስሕተት ዘለዎ ማለት ስሕተት ዘለዎም ኣባህላታት ኣካይዳታት ንሕና እንታይ ሽማሽም ይወፅእ ኣሎ ንወፃፅእ ኣለና ሰባት ሽም የውፅእ ኣለዉ ሌቨል ይግበረሎ ሰብ ግን እንታይ እዩ ሌቨል ክግበር ተሎ ሓቂ ድዩ ሕዚ ንኣብነት ጉጅለ ድሕረት ዝበሃል ኣባህል ኣሎ ድሕረት እንታይ ማለት እዩ ሓቂ ድዩ እንታይ ድሕረት ማለት እቲ ድሕረት ዝብል ዘሎ ሰብከ ስልጡን ድዩ ማለት ስልጡን ድዩ ወይስ እንታይ ዓይነት ኣመለኻኽታ ስለ ዘለዎ እዩ ድሑር ኢሉ ዝስይሞ ዘሎ እቲ ካልኣይ እንደገና እቲ ድሑር እንደገና ነቲ ካሊእ እንደገና እንታይ የስይሞ ኣሎ ጉጅለ ጥልመት ክሕደት ከዓ ይብሎ ክሕደት እንታይ እዩ ንመን ይክሒዱ ጥልመት እንታይ እዩ ንስኻ ኸ ክሓዲ ኢልካ ስለ ዘፈረጅካዮ ናይ ዘይምኽሓድካ መረጋገፂ እንታይ ኣሎ እንታይ እዩ ዘይክሓድካ ብምዃንካ እንታይ ሰሪሕኻ ድሑራት ብምዃኖም ከ እንታይ እዮም ዝብሉ ዘለዉ እዚ ስቴሪዮታይፕ ይበሃል